እግዚአብሔር ተመስገን ይሁን መበል 23 ክፋል ብዛዕባ ጾም ክንሪኦ ዝግባአና ነጥብታት ድማ እግዚአብሔር ተመስገን ይሁን መበል 23 ፓርት ኣብተን ጾም ዝዓጾም ክንፈልጦ ዝግባአና ነጥብታት ኣብ ዝብል መበል 23 መዓልት ናይ ጾም ግዜና ዘለና ኣብ ሳልሰይት ፓርት ንሪኣ ድማ እንታይ እያ እግዚአብሔር ተመስገን ይሁን ጾም ከም ልጾምካ ምንጋር ንሰብስ ሓጢኣት ኣይኮነን ወይ ጌጋ ኣይኮነን ዝብል እዩ እግዚአብሔር ተመስገን ይሁን ብዙሓት ሰባት ሃይማኖታውያን ሰባት ኣለዉ ኣይ ክትነግር የብልካን ኣይ በቃ ገጽካ ተለኺኻ ኣይ በቃ ምንም ከም ዘይገበርካ ይገርም እዩ ድሕዝንስ ይኮነን ዋላ ኣብ ክርስትና ዓለም ከምኡ ዓይነት ሰባትን ሰበኽትን ስለ ዘለዉ እየ እግዚኣብሔር ጎይታ የሱስ ክርስቶስ ባይዘወይስ ይኮን ዕላምኡ ማቴዎስ 6 ምዕራፍ ካብ 1 ክሳብ 6 ዘሎ ብዛዕባ 3 ነገር ተዛሪቡ ከም ምፅዋትካ የማነይትኻ ትገብሮ ፀጋመይትካ ይፍለጦ ከም ዝሃብካ ከማን ኣይትንገር ኢሉ ሓደ ከም ድፆምካ ከማን ኣይትንገር ዘይተለኸ ገፅካ ትሓፀብ ኢሉ ከም ድፀላኻ ከማን ኣይትንገር ብስውር ትሓባ ኢሉ ምፅላይካ ኣይትንገር ምፃምካ ኣይትንገር ምፅዋት ማሃብካ ኣይትንገር ይብላ ኣሎ ማቴዎስ 6 ምዕራፍ ካብ 1 ክሳብ 6 ኢና ንሪኣ ዘለና ንምንታይ ትዳ ኢልና የሱስ ክርስቶስ እንታይ ኢሉ እምበኣር ንስኻ ትፆም ከለካ እቶም ግቡዛት ብሰብ ምእንቲ ክነኣዱ ኣይኖት ግቡዛት ነይሮም ፈረሳውያን ወይ ድማ ኣብ ናይ ኣይሁድ እምነት ክልተ ዩ ፈረሳውያን ሳድቃውያን ዝበሃል ግንን እምነት ነይሩ እዞም ፈረሳውያን ይፀሙ ክፀሙ ከለዉ ከዓ ብሰብ ምእንቲ ክረኣዩ ኣፈቐዶ ቀረናታት ዝፅልዩ ፀለይቲ ምዃኖም ፆምቲ ምዃኖም ክፍለጡ ድማ ገፆም ይቐምስሉ ፀምና እንዲና ብሉ ነይሮም ንሰብ ሞቲቮምሲ ከም ዝፀሙ ክረድኡ ፆምቲ ምዃኖም ክረድኡ ትልቢ ሓሳቦም ናይ ውሽጢ ሓሳቦም ከምኡ ነይሩ የሱስ እንታይ ይብላ ኣሎ ተቃይምዎ ከምዚኣቶም ኣይትኹኑ የሱስ ዝብል ዘሎ ምፃምካ ኣይትኣውጅ ከም ፆምካ ኣይትንገር ኣይኮነን ዘላ ትመለኸት ኣይትንፋሕ ሰብ ፀዋሙ ምዃንካ ፀምካ ከም ዘለኻ መታን ክፈልጠልካ ኢልካ ሳይ ትግበር ኣምላኽ መርማር ልብን ኩላልትን እዩ ንቀዳማይ ሳሙኤል 10 ምዕራፍ 6 ኢልዎ ንሳሙኤል ኣነ ኢልዎ ሰብ ናይ ደገ ይድርኢ ኣነ ግን ናይ ልቢ እድርኢ ሓደ ሓውካ መፀይመ ኣለኹ ተይልካ ወይ ሓንቲ ሓብትኻ ፀማ ፀምና ለና ንድሕርላትካ ሲ እንታይ እቲ ሞቲቫ ፀዋሚት ምዃና ምርዳኣ ድዩ ዋላስ ክትሓብራ እዩ ኣምላኽ እቲ ናይ ልቢ ሓሳብ ፈልጦ እዩ ስለዚ ምፃምካ መንጋር ኣይኮነን ተሓጢያት ናይ ልብኻ ሓሳብ እንታይ እዩ ንምንታይ ኢኻ ትነግር ዘለካ እዩ ስለዚ ፀምኩም ወይ ድማ ንፀውም ኣለና ምባልና ወይ ንፀውም ኣለና ምባልኩም ሓጢኣት የብሉን ናይ ልብኻ ሓሳብ እንታይ እዩ ዩዋር ብረስ ቴል ከም ፀምካ ዝዛረብ ግዲ ይብልካ ሰላም ንዓኻትኩም ቅዱሳን ብሃዋርያ ነሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፆምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር ነዛ መፅሓፍ ንምርካብ ኣብ ቡክ ፍሮም ኬብሮን @gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ ንስኻትኩም ብሩኻት ኢኹም